ዜና ኣብ ዝርዝር። ኮሌጅ ሕርሻ ሓመልማሎ ሕርሻዊ ንጥፈታት ሃገርና ብስነ ፍልጠታዊ መንገዲ ንኽምዕብል ኣብ ሃገር ዘሎ ትሕዝቶ ሃብቲ ማይን ሓመድን ብምጽናዕ ናይ ምዕቃብን ምሩጽ ኣዝርእቲ ናይ ምምዕባልን ምርምራት ምክያድ፣ ብዓቢኡ ድማ ክኢላዊ ዓቕሚ ሰብ ኣብ ምምዕባል ልዑል ጻዕርታት ከካይድ ጸኒሑ ኣሎ። ከም ኣካል ናይዚ ካብ 2008 ክሳብ ሕጂ 3395 ክኢላታት ሕርሻ ኣፍርዩ ኣሎ። ትማሊ 10 ሓምለ እውን 428 ተምሃሮ ኣመሪቑ ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣርሴማ ኣስመሮም። ኮሌጅ ሕርሻ ሓመልማሎ 200 ደቂ ኣንስትዮ ዝርከብኦም 428 ተምሃሮ ሎሚ 10 ሓምለ ብደረጃ ማስተርስ ቀዳማይ ዲግሪን ዲፕሎማን ኣመሪቖም። እቶም ብዓውድታት ሕርሻዊ ቁጠባ፣ ሕርሻዊ ምህንድስና፣ ስነ ፍልጠት ፍረታትን ኣሕምልትን፣ ስነ ቦቕሊ፣ ስነ ፍልጠት መሬትን ኣከባብን፣ ስነ እንስሳን ሕክምና እንስሳን ዝተማህሩ ሸሞንተ ብማስተርስ፣ 242 ብቐዳማይ ዲግሪን 178 ድማ ብዲፕሎማ እዮም ተመሪቖም። ዲን እቲ ኮሌጅ ኣቶ ሰመረ ኣምለሶም ኣብ ዘስምዖ ቃል፣ ኮሌጅ ሕርሻ ሓመልማሎ ኣብ ምርግጋጽ ውሕስነት ምግብን ቁጠባዊ ምዕባለን ኣበርክቶ ዝገብሩ ክኢላታት ናይ ምፍራይ ራእይ ክውን ንምግባር ካብ 2005 ከካይዶ ዝጸንሐ ጻዕሪ መመሊሱ ዝደምቕ ውጽኢት ይርከቦ ከም ዘሎ ብምግላጽ፣ ተመረቕቲ ፍልጠቶም ብቐጻሊ ምርምርን መጽናዕትን ከዕብዩ፣ ካብ ሓረስቶት ሃገርና ተመክሮ ከቐስሙን ኣዘኻኺሩ። ሳላ ምጅማር ፕሮግራም ማስተርስ ዲግሪ፣ ቁጽሪ ላዕለዋይ ማዕርግ ዘለዎም መምህራን እናዓበየ ይመጽእ ምህላዉ፣ ብኡ መንጽር ድማ ቁጽሪ ወጻእተኛታት መምህራን ኣብቲ ኮሌጅ ብ50 ሚእታዊት ከም ዝጎደለ ዝሓበረ ኣቶ ሰመረ፣ ትሽዓተ ዜጋታት መምህራን ናይ ዶክትሬት ማዕርግ ናብ ዝተፈላለያ ሃገራት ተላኢኾም ምህላዎም ኣነጺሩ። ሚኒስተር ሕርሻ ኣቶ ኣረፋይነ በርሀ ብወገኑ፣ ኣብዚ ካብ ልምዳዊ ሕርሻ ናብ ዘመናዊ ሕርሻ፣ ካብ ካርቦናዊ ጸዓት ናብ ተተካኢ ጸዓት፣ ከምኡውን ካብ ምፍራይ ጥረ ነገራት ናብ ምፍራይ መስርሕ ነገራት እንሰጋገረሉ ዘለና እዋን፣ ኣብ መስርሕ ህንጸት ዝጸንሑ ዓበይቲ ዲጋታት መሰረታዊ ትሕተ ቅርጺ ተዋዲድሎም ከም ዘሎ ጠቒሱ፣ ተመረቕቲ ንዘሎ ብድሆታትን ዕድላትን ኣብ ግምት ብምእታው፣ ኣብ ዝምደብሉ ናይ ስራሕ ቦታ ብወንን ርእሰ ተኣማንነትን ክሰርሑ ተላብዩ። ወኪል ተመረቕቲ ድማ፣ ሕርሻዊ ምህርትን ውጽኢትን ንምምዕባልን ውሕስነት መግቢ ንምርግጋጽን ክካየድ ዝጸንሐ ጻዕርታት ንምድንፋዕ ብዘይተጉላባነት ከም ዝሰርሑ ኣረጋጊጹ። ኮሌጅ ሕርሻ ሓመልማሎ ካብ 2008 ክሳብ 2016 43 ብማስተርስ፣ 1506 ብቐዳማይ ዲግሪ፣ 1846 ድማ ብዲፕሎማ ከም ዘመረቐ ሰነዳቱ የመልክቱ። ኣብ ከተማ ዓሰብ ምምሕዳር ከባቢ ዓሰቡይ 12.5 ሚልዮን ናቕፋ ዝወደአት 36 መምሃሪ ክፍልታትን ቤተ ፈተነን ዘለዋ ሓዳስ ናይ ካልኣይ ደረጃ ቤት ትምህርቲ ንኣገልግሎት ድልውቲ ኮይና። ኣብ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ብርሃነ ገብረእግዚኣብሄር ንኤሪና ኣብ ዝሃቦ ሓበሬታ፣ ምህናጽ እታ ቤት ትምህርቲ መቐጸልታ ናይቲ ኣገልግሎት ትምህርቲ ንምስፋሕ ብመንግስቲ ዝካየድ ዘሎ ጻዕሪ ምዃኑ ጠቒሱ፣ ንመስርሕ ምምሃርን ምስትምሃርን ዘገልግል ንብረት እውን ተማሊኡላ ከም ዘሎ ኣብሪሁ። እታ ቤት ትምህርቲ እናዓበየ ብዝመጽእ ዘሎ ቁጽሪ ተምሃሮ ከጋጥም ንዝጸንሐ ጽበት ክፍልታት ከተቃልል ትጽቢት ከም ዝግበረላ ብምግላጽ ድማ፣ ተምሃሮ ነቲ ዝግበር ዘሎ ወፍሪ ተገንዚቦም ተገዳስነቶምን ጻዕርታቶምን ከሐይሉ ኣተሓሳሲቦም። ኣብ ከተማ ዓሰብ ናይ ቅድመ ትምህርቲ፣ መባእታ፣ ማእከላይን ካልኣይን ደረጃ ትምህርቲ ኣገልግሎት ዝህባ 14 ኣብያተ ትምህርቲ ከም ዘለዋ ሰነዳት ምምሕዳር እታ ከተማ የነጽር። ነታ ቤት ትምህርቲ ብኣግራብ ንምግራብ ከምኡውን ቀረብ ማይን ካልእ ኣገልግሎታት ንምምላእ ምምሕዳር ከተማ ዓሰብ ኣተኩሮ ሂቡ ይሰርሓሉ ከም ዘሎ ወኪል ኤሪና ካብቲ ቦታ ሓቢሩ። መስርሕ ምምሃርን ምስትምሃርን ኣሐይልካ ብሉጻትን ተወዳደርትን ተምሃሮ ንምፍራይ ዝካየድ ጻዕሪ ንኽድንፍዕ፣ ዝምድና መምሃራንን ተምሃሮን ወለድን ክዓዝዝ ከም ዝግባእ ንጥፈታት ትምህርቲ ንኡስ ዞባ ሎጎ ዓንሰባ ንምግምጋም ኣብ ዝተኻየደ ኣኼባ ተገሊጹ። ሓላፊ ንጥፈታት ትምህርቲ ኣብቲ ንኡስ ዞባ መምህር ጸሃየ ብርሃነ ኣብ ዘስምዖ ቃል፣ መምሃራን ዘካይድዎ ጻዕሪ ብዘይ ናይ ወለድን ተምሃሮን ተገዳስነትን ሓገዝን ክዕወት ስለ ዘይክእል፣ እቲ ስሉሳዊ ዝምድና ምሕያል መሰረታዊ ከም ዝኾነ ኣረዲኡ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኢሳቅ ጥዑም ብወገኑ፣ ከም ኣብ ካልእ ልምዓታዊ መደባት ኣበርክቶ ሕብረተሰብ ኣብ ጽላት ትምህርቲ ብምሕያል ኣብ መስርሕ ምምሃርን ምስትምሃርን ዘጋጥሙ ሕጽረታት ንምውጋድ ምስ ቀዳምነታት ተሰሪዑ ይስርሓሉ ከም ዘሎ ብምጥቃስ፣ ኩሎም ዝምልከቶም ኣካላት መንግስትን ምምሕዳራትን ጻዕሮም ከዛይዱ ኣተሓሳሲቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ድማ፣ ኣብ መንጎ መምሃራንን ተምሃሮን ወለድን ዝፍጠር ድልዱል ዝምድና ንመስርሕ ምምሃርን ምስትምሃርን ብቐዳምነት ካብ ዝጽለዉ ረቋሒታት ምዃኑ ብምሕባር፣ ህዝቢ ኣብ ከባቢኡ ንዝርከቡ መምሃራን ንምትብባዕ ዝገብሮ ዘሎ ኣበርክቶ መርኣያ ናይቲ ኣብ ትምህርቲ ዘለዎ ተገዳስነትን ንቕሓትን ምዃኑ ገሊጹ። ኣብ ንኡስ ዞባ ሎጎ ዓንሰባ ክልተ ናይ ካልኣይ ደረጃ፣ ሓሙሽተ ናይ ማእከላይ ደረጃ፣ 15 ናይ መባእታ፣ ሽዱሽተ ድማ ናይ ቅድመ ትምህርቲ ኣብያተ ትምህርቲ ኣለዋ። ነበርቲ ሓውሲ ከተማ እንዳ ገርግስ ንኡስ ዞባ ዓዲ ዃላ ምህናጽ ቀጽሪ መቓብር ሓርበኛታትን ምትካል ፈልስታትን ዘጠቓለለ ማእቶታዊ ንጥፈታት ኣካይዶም። እቶም ነበርቲ ብተበግሶኦም ኣስታት 40,000 ናቕፋ ብምውጻዮም ነቲ ስራሕ ኣሰላሲሎምዎ። በቲ ዝተኻየደ ዕማም ክፉት ዝነበረ መካነ መቓብር ሓርበኛታት ቀጽሪ ክስርሓሉ እንከሎ፣ ታቤላታትን ሓወልትን ተጸጊኑ፣ ልዕሊ 300 ፈልስታት ድማ ተተኺሉ። ኣብ ዞባ ማእከል ነበርቲ ምምሕዳር ከባቢ ሓሊበት ዘየድሊ ምግፋሕ ውራያት ንምግታእ ዘኽእሎም ሕጊ ኣጽዲቖም። እቶም ነበርቲ ኣብዚ ስምምዕ እዚ ዝበጽሑ መራሕቲ ሃይማኖትን ወከልቲ ሃገራውያን ማሕበራትን ኣብ ዝተረኽብሉ ብ10 ሓምለ ኣብ ሲኔማ ኣፍሪቃ ብዘካየድዎ ኣኼባ እዩ። ኣመሓዳርቲ ምምሕዳር ከባቢ ኣቶ ፋኑስ ሃይለ ብዘስምዖ ቃል፣ ንውራያት ዝግበር ዘሎ ዘየድሊ ገዚፍ ወጻኢታት ኣብ ቁጠባ ሓያሎ ስድራ ቤታት ጸቕጢ ይፈጥር ስለ ዘሎ ንምግትኡ ተበግሶ ከም ዝተወሰደ ኣረዲኡ። እቲ ካብ 10 ሓምለ 2016 ኣብ ተግባር ዝውዕል ሕጊ ንኹሉ ነባርቲ ምምሕዳር ከባቢ ብማዕረ ዘገልግል ኮይኑ፣ ንዓንቀጻቱ ዝጠሓሰት ስድራ ካብ 10,000 ክሳብ 100,000 ናቕፋ መቕጻዕቲ ከም ዝብየነላ፣ ነዚ እትቆጻጸር ሽማግለ ድማ ቆይማ ከም ዘላ ተፈሊጡ። ተሳተፍቲ ብወገኖም እቲ ሕጊ ንረብሖኦም ምዃኑ ተገንዚቦም ንምዕዋቱ ከም ዝሰርሑ ኣረጋጊጾም። ታሽዓይ መድረኽ ቱር ደ ፍራንስ ትማሊ ካብ ቬላ ቬላ ኣድራን ተበጊሱ ኣብ ኣንዶራ ብዝተዛዘመ ናይ 184 ኪሎ ሜተር ውድድር ቀጺሉ ነይሩ። ናይ ትማሊ ውድድር ብዙሕ ተሪር ዓቐበታት ዝሓቖፈት ብምንባራ ናይ ግዜ ተቐዳደምቲ ክኸስቡላ ሓያል ጻዕሪ ከም ዝገብሩን ከም ውጽኢት ናይዚ ድማ እታ መድረኽ ምትህልላኽ ከም ዝረኣየላን ግምት ተዋሂቡ ነይሩ እዩ። ዓባይ ጉጅለ ንነዊሕ ግዜ ድሕሪ ምሕቋና 20 ተቐዳደምቲ ዝሓዘት ንእሽቶ ጉጅለ ኣብ ቅድሚት ጸረየት። ኤርትራዊ ተቐዳዳማይ ክለብ ዳይሜንሽን ዳታ ናትናኤል ብርሃነ ኣባል እዛ 20 ተቐዳደምቲ ዝሓዘት ጉጅለ ብምዃን ካብኡ ዝሕተት ሓያል ጻዕሪ ኣማሊኡ። እዛ ኣብ ቅድሚት ዝነበረት ጉጅለ ኣብቲ ሓያል ዓቐበታት ክትፈታተን ኣብ ዝጀመረትሉ 10 ተቐዳደምቲ ናይ በይኖም ጉጅለ ከቑሙ ክኢሎም። እዞም 10 ተቐዳደምቲ ነንሓድሕዶም ኣብ ዝተፈታተንሉ እዋን ድማ ቶም ድሙላን ናይ ክለብ ጂያንት ኣልፓሲን በይኑ ኣብ ቅድሚት ቀዳመይቲ ጉጅለ ፈጠረ። ዝተረፉ ተቐዳደምቲ ነንሓድሕዶም ድሕሪ ዘካየድዎ ቃልሲ ድማ ኣብ መወዳእታ ሪ ኮስታ ናይ ላምፕረን ራፋኤል ማችካ ናይ ሳክሶ ቲንኮፍን ብናይ 45 ካልኢት ፍልልይ ካልኣይቲ ጉጅለ ኣቖሙ። ኣብ ድሕሪት ዝነበረት ዓባይ ጉጅለ ነቲ ዓቐበታት ኣብ ዝጀመረትሉ ሓያል መጥቃዕትታት ክረአ ጀመረ። ኣብ ሻምናይ መድረኽ ኣብ ቁልቁለት ተኣምራታዊ ብዝተባህለሉ ብቕዓት ኣገራሚ ዓወት ከመዝግብ ዝኸኣለ ወናኒ ብጫ ማልያ ኮይኑ ናብዚ ውድድር እዚ ዝኣተወ እንግሊዛዊ ተቐዳዳማይ ክሪስቶፈር ፍሩም ካብቶም ቀንዲ መወዳድርቱ ንዘጋጥሞ ዝነበረ መጥቃዕትታት ኣብ ምምካት ሓያል ብቕዓት ኣንጸባሪቑ። ከም ኣዳም የትስ፣ ሪቺ ፖርት፣ ዳኒ ማርቲን ዝኣመሰሉ ተቐዳደምቲ ብተደጋጋሚ ኣብ ልዕሊ ፍሩም መጥቃዕቲ እኳ እንተፈነዉ፣ እቲ ብሉጽ ተቐዳዳማይ ግን ነንዝሰዓበ መጥቃዕቲ ብብሉጽ ብቕዓት ክቆጻጸሮ ክኢሉ። በቲ ኮይኑ በቲ ኣብ መወዳእታ እቲ በይኑ ነቲ ተሪር ዓቐበታት ዝወጾ ቶም ድሙላን ቀዳማይ ኮይኑ ተዓዊቱ። ድሙላን ነዛ ናይ ታሽዓይ መድረኽ ውድድር ብ5 ሰዓት 16 ደቂቕን 24 ካልኢትን ዛዚምዋ። ብድሕሪኡ ድማ ሪዩ ኮስታን ራፋኤል ማችካን ብ38 ካልኢት ድሒሮም ካልኣይን ሳልሳይን ደረጃ ሒዞም። ንዓበይቲ ተቐዳደምቲ ዝሓዘት ጉጅለ ድሕሪ 6 ደቓይቕን 35 ካልኢትን እያ ኣብ ፍጻመ በጺሓ። ኣዳም የትስ ናይ ኦሪካ ባይክ ኤክስቸንጅ 10ይ ተርታ ክሕዝ እንከሎ፣ ፍሩም መበል 11፣ ኩንታና መበል 12፣ ዳኒ ማርቲን መበል 13፣ ኼሱስ ሄራዳ ድማ መበል 14 ደረጃ ኣትዮም። ኣብ ፈለማ ምስ መራሕቲ ዝነበረ ኤርትራዊ ተቐዳዳማይ ናትናኤል ብርሃነ ድማ ኣብቲ ተሪር ዓቐበታት በታ ዳሕረወይቲ ጉጅለ ተሓሊፉ እዩ። ኣብ መወዳእታ ድማ ካብ ቀዳማይ 8 ደቂቕን 27 ካልኢትን ድሒሩ መበል 29 ተታሒዙ ውድድሩ ዛዚሙ። ዳንኤል ተኽለሃይማኖት ድማ 35 ደቂቕን 26 ካልኢትን ብምድሓር መበል 144 ደረጃ ኣትዩ። ናይ ትማሊ ታሽዐይቲ መድረኽ ውድድር ኣብ ፈለማ ክሳብ 35 ዲግሪ ሴንቲግሬድ ዝተረኣዮ ሓያል ሙቐት፣ ኣብ መወዳእታ ድማ ብሓያል ዝናብ ዝተሰነየት ብምንባራ በዳህነታ ዕዙዝ ኮይኑ ክውዕል እንከሎ፣ ሓደ ካብ ብሉጻት ተወዳደርቲ ናይ ሎሚ ዓመተ ቱር ደ ፍራንስ ክኸውን ትጽቢት ዝተገብረሉ ስጳኛዊ ኣልቤርቶ ኮንታዶር ድማ ኣብ ቀዳመይቲ መድረኽ ብዘጋጠሞ ናይ ምውዳቕ ሓደጋ ካብ ቱር ደ ፍራንስ ትማሊ ሙሉእ ብሙሉእ ተኣልዩ። ክሳብ ሕጂ ተኻይዱ ኣብ ዘሎ ናይ ትሽዓተ መድረኻት ውድድር ኣብ ሓፈሻዊ ናይ ግዜ ናይ ብጫ ማልያ ውድድራት እንግሊዛዊ ክሪስ ፍሩም ብ44 ሰዓት 36 ደቂቕን 03 ካልኢትን መራሒ ኣሎ። ኣብ ናይ ነጥቢ ውድድራት እንግሊዛዊ ማርክ ካቫንዲሽ ብ204 ነጥቢ ገና ቀጠልያ ማልያ ኣይተመንጠለን። ኣብ ናይ ዓወት ውድድራት ትማሊ ምስ ቀዳሞት ዝወዓለን ኣብ መዛዘሚ ድማ ሻድሻይ ተርታ ዝሓዘን ቲቦት ፒኖ ብ80 ነጥቢ መራሒ ብምዃን ነታ ቀያሕን ጻዕዳን ነጠብጣብያዊት ማልያ ወዲዋ ኣሎ። ኣብ ናይ መንእሰያት ውድድር እቲ ትማሊ ብሉጽ ብቕዓት ዘንጸባረቐ እንግሊዛዊ ኣዳም የትስ መራሒ ኣሎ። ቱር ደ ፍራንስ 2016 ሎሚ ኣብ ዕረፍቲ ውዒሉ ኣሎ። ጽባሕ ግን ጎላጉል ብዝዓብለሎ ናይ 197 ኪሎ ሜተር ውድድር ክቕጽል እዩ።